ሰላም ንዓኻትኩም ይኹን። ኣብ ርሑቕን ቀረባን ዘለኹም ናይዚ መደብ ዝተኸታተልቲ፣ እግዚኣብሔር እናባረኸ ይባርኩም። ኣብቲ መወዳእታ ሓደ ደቂቕ ክተርፎ ከሎ፣ ንሕሙማትን ብማእሰርቲ ናይ ጸላኢ ብኢደ ሰብ ሽግር ናይ ዝረኸቡ ሰባት፣ ክርስቶስ ዘይክእሎ የለን እሞ፣ ኣብ ቅድሚ ኣምላኽ ብእምነት ጽንሑ፣ ነዚ ቃል እዚ ድማ ኣስተብህልሉ፣ ሽዑ እግዚኣብሔር ክፍውሰኩም እዩ፣ ኣብ ስሙ ሓይሊ ስለ ዘሎ። ብመንፈስ ቅዱስ ሕጂ ኣባኻትኩም ኣብ መንጎኹም ተረኺቡ፣ እግዚኣብሔር በቲ ናሕሲ፣ በቲ ንስኹም ተቐሚጥኩሞ ኣብ ዘለኹሞ እግዚኣብሔር ክረድኣኩም ከም ዝኽእል ኣሚንኩም ዘይቲ ሒዝኩም ጽንሑ እሞ፣ ኣብቲ ዝሕመኩም ኢድኩም መሰንበርኩም ረድኤት ኣምላኽ ክትረኽቡ ኢኹም። እምበኣር ትምህርትና ሎሚ ኩሉ ኣብ መስቀል ተፈጺሙ እዩ። ኩሉ ኣብ መስቀል ተፈጸመ ብዝብል ኣርእስቲ ካብ ቃል ኣምላኽ ክንርኢ ኢና። ንባብና ካብ ኢሳይያስ 53 ካብ 1 ስጋዕ 6 ክኸውን እዩ። ኣብ ትንቢት ኢሳይያስ 53 ካብ 1 ስጋዕ 6፣ እንደገና ድማ ኣብ ወንጌል ዮሃንስ ምዕራፍ 19 ዘሎ ክንሪኦ ኢና። ምዕራፍ 19 ወንጌል ዮሃንስ እንተ ደኣ ርኢና፣ እዚ ቃል እዚ ኣብኡ ተቐሚጡ ኣሎ። ወንጌል ዮሃንስ 19፣ ተፈጸመ ኢሉ ጎይታ። ስለምንታይ እዩ ተፈጸመ ዝበለ? ኩሉ ኣብ መስቀል ስለ ዝተፈጸመ እዩ። ኣይና እዩ እቲ ኩሉ? ክዝርዝሮ እየ እሞ ነስተብህል። ምዕራፍ 19 ካብ 28 መወዳእታ፣ 30 ዘሎ ከንብቦ። ድሕሪ እዚ የሱስ ኩሉ ከም እተፈጸመ ፈሊጡ፣ እቲ ጽሑፍ ምእንቲ ክፍጸም ጸማእኩ በለ። ኣብኡ መጺጽ ዝመልአ ኣቕሓ ነበረ። ሽዑ መጺጽ ዝመልአ ሰፍነግ ኣብ ዘንጊ ስምዕዛ ገይሮም ናብ ኣፉ ኣቕረቡሉ። የሱስ ከኣ ነቲ መጺጽ ምስ ጠዓመ፣ "ተፈጸመ" በለ። ርእሱ ኣድነነ፣ ነፍሱ እውን ወጸት። እዚ ኣገዳሲ እዩ። ኣዝዩ ኣገዳሲ ቃል እዩ። እሞ እዚ ኣብ ኢሳያስ 53 ድማ ከንብቦ እሞ ጸሊና ናብ ትምህርትና ክንሓልፍ ኢና። ኣብ ኢሳያስ 53 ነቢይ ኢሳያስ ብዛዕባ የሱስ ክርስቶስ ኣቐዲሙ ኣብ ዝተነበዮ ከምዚ ይብል። ካብ 1 ስጋዕ 6፣ ነዚ ምስክርና መን ኣመኖ? ቅልጽም እግዚኣብሔር ከ ንመን ተጋህደሉ? ኣብ ቅድሚኡ ከም ጨንፈርን ከምቲ ካብ ንቑጽ ምድሪ ዝወፅእ ሱርን ጨብጨበ። መልክዕን ውቃቤን ኣይነበሮን፣ ምስ ረኤናዮ ዘብህገና ትርኢት ኣይነበሮን። ንዑቕ ብሰብ ድርቡይ እዩ፣ በዓል ስቓይ ብሕማም ልዱይ፣ ከምቲ ኣብ ቅድሚ ገጾም ዝግልበብሉ ሰብ እተዋረደ እዩ። ንሕና እውን ገለ እኳ የቋጸርናዮን። ብሓቂ ንሱ ንሕማምና ጾሮ፣ ንስቓይና ኸኣ ኣብ ነፍሱ ጸዓኖ። ንሕና ግና ከም እተወቕዐን ብእግዚኣብሔር ከም እተቐዝፈን ጌርና ቋጸርናዮ፣ ከም እተዋረደን ጌርና ቋጸርናዮ። ንሱ ግና ብሰሪ ገበና ቆሰለ፣ ብሰሪ ኣበሳና ድማ ተኸትከተ። ንሕና ሰላም ምእንቲ ክንረክብ መቕጻዕቲ ናብኡ ወረደ። ንሕና እውን ብስምብራቱ ሓዌና። ኩላትና ከም ኣባጊዕ ተባረርና፣ ነፍሲ ወከፍ እውን ናብ መንገዱ ዘንበለ። እግዚኣብሔር ከኣ ኣበሳ ኩላትና ኣብኡ ኣውደቖ። ንጸሊ። ቅዱስ ኣቦ፣ እዚ ሰማይን ምድርን ክሓልፍ ዘይሓልፍ ቃልካ ኣባይን ኣብ ኣሕዋተይን ኣብ ኣሓተይን ህያው ኮይኑ ክርከብ ብቅዱስ መንፈስካ ክተገልግለናን ንቅዱስ ቃልካ ድማ ከም ዝፍጸም ክትገብሮን ኣብ ቅድሜኻ ንጽሊ ኣለና። እቲ ንሰብ ዘይከኣሎ ንዓኻ ይከኣለካ እዩ እሞ፣ በዚ ቅዱስ ቃልካ ነቶም ኩሎም እግዚኣብሔር ኣምላኽ ናብ መስቀል ክጥምቱ ዕድል ዝረኽቡ፣ በዛ ሰዓት እዚኣ በቲ ካብ መስቀል ዝኾነ ፈውሲን ምሕረትን ክትበጽሖም ከኣ ይጽሊ ኣለኹ። እዚ ኩሉ ምእንቲ ጽቡቕ ፍቓድካ ክኸውን፣ ንስኻ ክትከብር፣ ንሕና ደቅኻ ክንባረኽ፣ እዚ ምእንቲ ጽቡቕ ድልየትካ እግዚኣብሔር ኣብ መንጎና ክትፍጽሞ ንጽሊ ኣለና። ስለ ዝሰማዕካና ተመስገን። ካብ ዘለኣለም ንዘለኣለም ስምካ ይባረኽ። ኣሜን። ኩሉ ኣብ መስቀል ተፈጺሙ እዩ። ገለገለ ሰባት ሰሚዕኩም ዘለኹም፣ የሱስ ክርስቶስ ክሳዕ ናብ ሲኦል ናብ መቓብር ዝወርድሲ፣ እቲ ናይ ምድሓን ነገር ከም ዘይተወደአ ገይሮም ዝሰብኩ ተጋግዮም ኣለዉ። ጎይታ ኣዳም ብዝገበሮ ሓጢኣትን ንሕና ብዝገበርናይ ሓጢኣትን ኩሉ ኣበሳና ከምቲ ኣብ ኢሳይያስ 53 ቁጽሪ 6 ጽሒፍዎ ዘሎ ኣብ ክርስቶስ ክጸዓን ኣብ ስግኡ ምስ ጸዓኖ ኣብ ስግኡ ምስ ተሰከሞ፣ ምስ ጾሮ፣ ክሳዕ ኣብ መስቀል ተፈጸመ ዝብል እቲ ዕዳ ኣይተኸፍለን። ተፈጸመ ክብልን እቲ ኩሉ ብሓጢኣት ዝመጸ ሓጢኣትን ሓጢኣት ዘስዓቦ መርገምን ሞትን ብምሉኡ ከም እተወደአ፣ ከም እተፈጸመ ክንፈልጥ ይግባኣና እዩ። ብድሕሪኡ ኣለዉ ገለ ሰባት ክርስቶስ ኣብ መስቀል ብሓጢኣት መንፈሱ ሞይቱ፣ ኣብ ሲኦል ኣብ ኢድ ሰይጣን ወዲቑ፣ ብትንሳኤ ኸዓ ከም ብሓድሽ እዩ ተወሊዱ ዝብሉ ሓሶት ትምህርቲ ዝምህሩ ሰባት ኣለዉ እዮም። እዚ ፈጺሙ፣ ፈጺሙ ሓሶት እዩ። ስለዚ ኢየሱስ ክርስቶስ ኣብ መስቀል ኣብ ስግኡ እዩ ሓጢኣትና ተሰኪምዎ እምበር፣ ካብ ርእሱ፣ ካብ ፍቓዱ ተላዒሉ ሓጢኣት ስለ ዘይገበረ፣ ብመንፈሱ ምስ እግዚኣብሔር ዝነበሮ ሕብረት ክቋረጽ ኣይክእልን እዩ። ኣብ መስቀል ግና እቲ ሓጢኣት ዘምጽኦ፣ ኣብ ወዲ ሰብ ሓጢኣት ዘስዕቦ ኩሉ ተፈጺሙ እዩ ኣብ ህይወቱ። ንኣብነት፣ ተዋሪዱ፣ ከምቲ ብኢሳያስ ዘንበብናዮ፣ እዚ ውርደት ኢልዎ ዘሎ ፍርዲ ፍትሒ ኣይረኸበን። ሓንቲ ኣበር ዘይተረኽቦ ክነሱ ብፍርዱ ተሳዕረ ዝበሎ ኣብ ግብሪ ሃዋርያት ፍርዱ ተሳዒሩ፣ ንዕኡ ዝግባእ ፍትሒ ንኻልኦት ተዋሂቡ። ስለዚ ተዋሪዱ። ካልኣይ፣ ጥራይ ውዒሉ፣ ሓፍረት፣ ነቲ ሓፍረት ንዒቑ፣ ነቲ ኣብ ቅድሚኡ ዘሎ ሓጎስ እተዓገሰ ጀማሪ እምነትናን ደምዳሚኡን የሱስ ጠምቱ ኢሉ፣ ዕብራውያን 12 ካብ 1 ስጋዕ 3። ሓፍረት፣ ምኽንያቱ ኣዳም ሓጢኣት ምስ ገበረ ጥራዩ ከም ዝኾነ ፈሊጡ። ስለዚ ጥራይካ ምውዓል ናይ ሓጢኣት ሳዕቤን እዩ። ብድሕሪኡ ኸ? ድሕሪ ውርደት ሓፍረት፣ ድሕሪ ሓፍረት ከ? ስቓይ። እዚ ዘይበሃል ናይ ነፍሲ ስቓይ በጺሕዎ እዩ። ድሕሪ ስቓይ ከ? ብሕማም ልዱይ፣ ብሕማም ዝላደየ እዩ። ኩሉ ሕማማት ኣብ ዝባኑ ዝተሰከመ እዩ። ሓጢኣት ዘምጽኦ ሕማማትን ሓጢኣታትን ኣበሳታትን ቁጽሪ የብሉን። ሓጢኣትሲ ናይ ኩሉ ምንጪ እዩ። ናይ ሕማም ምንጪ፣ ናይ መርገም ምንጪ፣ ደገ ንሰይጣን ናይ ምኽፋት ተኽእሎ ኣለዎ። ስለዚ ሓጢኣት ክፉእ እዩ። ስለዚ ውርደት ምስ በልኩ ሓፍረት ኢለ ኣለኹ። ሓፍረት ምስ በልኩ ስቓይ፣ ስቓይ ምስ በልኩ ሕማም፣ ድሕሪ ሕማም ከ? መርገም። መርገም ኣብ ምድሪ ኣብ ስጋ እናሃሎኻ ኣብ ህይወትካ ዝገጥመካ ዘይጽቡቕ ነገር ብምሉኡ ምስ መርገም ይተሓሓዝ። ካልእ ከ? ጸልማት፣ ከቢድ ጸልማት ድማ ወዲቕዎ። ሽዑ እግዚኣብሔር ከም መስዋእቲ ሓጢኣት ኣብ ቅድሚኡ ምስ ረኣዮ ገጹ ከዊልሉ ንተወሰነ እዋን፣ "ኣምላኸይ፣ ኣምላኸይ፣ ንምንታይ ሓደግካኒ?" ክብል ከሎ ንርኢ። እዚ ብሰሪ ሓጢኣቱ ዝመጾ ኣይኮነን። ምኽንያቱ የሱስ ሓጢኣት ኣይገበረን። ስለዚ እቲ ሓጢኣት መስዋእቲ ኮይኑ ምስ ቀረበ ግና እዚ ኣብ ጽሑፍ ተፈጺሙ ማለት እዩ። ደሓር ከ? ብስጋ ድማ ሞይቱ። ብስጋ ደኣ ሞተ እምበር ብመንፈስ ኣይሞተን። ስለዚ ኣብ ቀዳማይ ጴጥሮስ 3:18 ብስጋ ሞተ፣ ብመንፈስ ግና ህያው ኮነ። እቲ ብስጋ ዝሞተ ክርስቶስ መንፈስ ቅዱስ ህያው ገይርዎ እዩ ዝብል ዘሎ እምበር፣ መንፈስ ቅዱስ ነቲ ብመንፈሱ ዝሞተ ክርስቶስ ህያው ገይርዎ ኣይኮነን ዝብል ዘሎ፣ ብስጋ ሞይቱ እዩ ዝብል ዘሎ። ስለዚ የሱስ ሓጢኣት ስለ ዘይገበረ፣ ብመንፈሱ ሞይቱ ዝብል ቋንቋ ስሕተት ከም ዝኾነ ብኽልተ ጽሑፍ ክምስክረልኩም ይኽእል እየ። ወንጌል ዮሃንስ ምዕራፍ 8 ቁጽሪ 29፣ "ኣነ ንዕኡ ባህ ዘብሎ እገብር እየ እሞ በይነይ ኣይሓድገንን" ኢሉ። ስለዚ እግዚኣብሔር ምስኡ ነይሩ ኩሉ ሳዕ። ኣብ ወንጌል ዮሃንስ ኢለ ምዕራፍ 8 ቁጽሪ 29። ሕልፍ ኢሉ ኸ ኣብቲ ናብ መስቀል ዝኸደሉ ዝነበረ ሰዓታት፣ እቲ ሻምናይ ምዕራፍ 29 እንታይ ኢሉ ኣሎ? ስለዚ የሱስ ንወዲ ሰብ ኢሉ፣ 28፣ 29። ስለዚ የሱስ ንወዲ ሰብ ልዕል ምስ ኣበልክምዎ፣ ምስ ተሰቕለ ማለት እዩ። ከም ስቕለቱ እዩ ዘመልክት ዘሎ። ምስ ኣበልክምዎ፣ ከምቲ ኣቦይ ዝመሃረኒ ከምኡ ከም ዝነግር እምበር፣ ኣነ ምዃነይን ካብ ርእሰይ ሓንቲ ከም ዘይገብርን ሽዑ ክትፈልጡ ኢኹም። እቲ ዝለኣኸኒ ኸዓ ምሳይ ኣሎ። ኩሉ ሳዕ ባህ ዘብሎ እገብር እየ እሞ በይነይ ኣይሓድገንን እዩ በሎም። ስለዚ ክሳዕ መስቀል ክእዘዝ ከሎ ንኣቦኡ ድዩ ባህ ዘብል ዘሎ? እወ። ስለዚ ንኣቦኡ ክሳዕ መጨረሻ ባህ ዘበለ ስለ ዝኾነ ከመይ ኢሉ ኣቦኡ ይሓድጎ? ኣይሓድጎን እዩ። እንታይ ደኣ? ንምልክት ዝኸውን ናይ ኣበሳና ዘምፅኦ ሳዕቤን ግን እግዚኣብሔር ገጹ ከም ዝኸወለሉ ኣብ መስቀል ከሎ ርግጽ እዩ። ስለዚ ኩሉ እዩ ኣብ መስቀል ከሎ ተወዲኡ እምበር ብድሕሪኡ ነፍሱ ምስ ወፀት ነገራት ተወዲኡ እዩ። ብድሕሪኡ ዝፍጸም ነገራት የለን። ስለዚ ካብኡ ስዒቦም ገና ከም ዘይቀጸለ፣ ከም ዘይተወደአ ዝምህሩ እንተ ደኣ ኣልዮም ስሒቶም ኣለዉ። ስለዚ ኣብ ወንጌል ዮሃንስ 16 እንታይ ኢሉ? "ክትሓድጉኒ ኢኹም ኩልኻትኩም" ኢልዎም። ቁጽሪ 32፣ "እንሆ ኩልኻትኩም ነንበይንኹም ነናብ ስፍራኹም እትዝረውለን ንበይነይ እውን እትሓድጉላ ግዜ ትመጽእ ኣላ። ድሮ እኳ መጽያ፣ ግና ኸ ኣቦይ ምሳይ እዩ እሞ በይነይ ኣይኮንኩን" ክብል ከሎ ንርኢ። ስለዚ ናብ መስቀል ክኸይድ ከሎ እግዚኣብሔር ኣይተፈልዮን። እኳ ደኣ ሓጢኣት ከይገብር እሞ እግዚኣብሔር ከይፍለዮ ሲ ብርቱዕ ኣውያትን ንብዓትን ኣስሚዑ እዩ። "ኣባ ኣቦ" ኢሉ ንረድኤት ጸዊዑ እዩ። ስለዚ ኣብ ካልኣይ ቆሮንጦስ ምዕራፍ 5 ቁጽሪ 19 ማለት ኣምላኽ ንዓለም ምስ ርእሱ ክዓርቃ ከሎ ኣበይ? ኣብ መስቀል። ኣብ ክርስቶስ ነበረ እሞ በደሎም ኣይሓዘሎምን፣ ኣባና ድማ ቃል ዕርቂ ኣንበረ ይብል። ስለዚ እቲ ብድሕሪኡ ዘሎ ጥቕሲ ኣምላኽ፣ ንሕና ብኡ ጽድቂ ኣምላኽ ምእንቲ ክንከውን ሲ ነቲ ሓጢኣት ዘይፈለጠ ኣብ ክንዳና ሓጢኣት ገበሮ ዝብል ቃል ሒዞም ዘይኮነ ትምህርቲ ይምህሩ። ክርስቶስ ሓጢኣት ኮነ ክብል ከሎስ ሓጢኣትና ኣብ ስግኡ ኣብ ዕንጨይቲ ጸሮ ክብል ደልዩ እምበር ንሱ ኩሉ እንትኑ ሓጢኣት ኮይኑ ዝብል ኣበሃህላ ሓሶት እዩ። ዕብራውያን ምዕራፍ 5 እንታይ ይብል? ዕብራውያን ምዕራፍ 5 ከም ዝብል ቃል ኣሎ። ኣስተውዒልኩም ረኣይዎ። ቁጽሪ 7፣ ቁጽሪ 7 ከምዚ ይብል፣ ንሱ ብዘመን ስግኡ ከሎ፣ ኣብ ምድሪ ከሎ፣ እቲ ናብ ጌተሰማኒ ክኸይድ ከሎ ብብርቱዕ ኣውያትን ንብዓትን ናብቲ ካብ ሞት ከድሕኖ ዝከኣሎ ጸሎትን ምህለላን ምስ ኣቕረበ፣ ካብ ሞት፣ ናይ ናይ ሞት፣ ካብቲ መንፈሳዊ ሞት፣ ስጋዊ ሞት ደኣ እሞ ክመውት ኮ ናይ ግዲ። ምኽንያቱ ስለ ሓጢኣትና ክመውት፣ ሓጢኣት ክሳዕ ሞት ዘስዕብ ስለ ዝኾነ። ምኽንያቱ ንኣዳም ካብዚኣ ምስ ትበልዕ መዓልቲ ክትመውት ኢኻ ክብሎ ከሎ ቅድም ብመንፈስ እዩ፣ ድሓር ብስጋ እዩ። የሱስ ግና ከም ኣዳም ሓጢኣት ስለ ዘይገበረ ክሳዕ መስቀል እኳ ደኣ ተኣዚዙ ኣበር ስለ ዘይተረኽቦ ብመንፈሱ ክመውት ኣይክእልን እዩ። ኣምላኽ ክፍለዮ ኣይክእልን እዩ። ሓጢኣተይን ሓጢኣትኩም ንምፀረ ግና ገጹ ኸዊሉሉ። ስለዚ ካብ ሞት ከድሕኖ ዝከኣሎ ኣይ ናይ ሞት፣ እቲ ብሓጢኣት ዝመጽእ ሞት፣ ጸሎትን ምህለላን ምስ ኣቕረበ ብዛዕባ ንኣምላኽ ምፍርሁ ምስ ተሰምዐ፣ ንኣምላኽ እናፈርሀ ክእዘዞ ክሳዕ መስቀል ሕራይ ዝበለ፣ "ፍቓድካ እምበር ፍቓደይ ኣይኹን" ዝበለ ወዲ እኳ ክነሱ በቲ ተሰቀየ ስቅያት ምእዛዝ ተማህረ፣ ክሳዕ መስቀል ተኣዚዙ። ስለዚ ብመንፈስ ኣይሞተን የሱስ። ኣብ መስቀል ከዓ ኩሉ ወዲእዎ እዩ። ናብ ማቴዎስ 27 እምበኣር ክንከይድ እሞ ኣብ መስቀል ስለ ተወደአ ብድሕሪኡ ኩሉ ተፈጸመ እዩ ኮይኑ፣ ከምቲ ኣብ ወንጌል ዮሃንስ ዘንበብናዮ ተፈጺሙ እዩ። ብድሕሪኡ ዝውሰኽ ነገር የለን። ስለዚ ብሰላም ናብ መቓብር ኣውሪዶሞ፣ ኣብ መቓብር ከዓ ጥፍኣት ኣይረኣየን። ሞት ኣጽኒዑ ክሕዞ ስለ ዘይከኣለ፣ ሲኦል ክትሕዞ ክትዓቕሮ ኣይከኣለትን። ጥፍኣት ኣይረኣየን። ጥፍኣት ድሕሪ ክንደይ መዓልቲ እዩ ኣብ ስጋ ዝፍጸም? ድሕሪ ኣርባዕተ መዓልቲ። ኣልኣዛር ኣርባዕተ መዓልቲ ገይሩ ጥፍኣት ርእዩ። ዳዊት ክሳዕ ሕጂ መቓብር ኣሎ፣ ካልኦት ኩሎም ኣለዉ። ከም የሱስ ሰለስተ መዓልቲ ገይሩ ዝተስአ የለን። የሱስ ጥፍኣት ስግኡ ኣይረኣየን። ኣብ ግብሪ ሃዋርያት ምዕራፍ 2 ከነንብቦ ኢና። ኣነ ግን ሕጂ ኣብ ማቴዎስ 27 ይብል ኣለኹ። ማቴዎስ 27 ከምዚ ይብል፣ እዚ ተፈጸመ ዝበሎ ነፍሲ ዝወፀትሉ ኣብ ማቴዎስ ክገልጾ ከሎ ከምዚ ኢሉ፣ ካብ ቁፅሪ 45 ከንብቦ። ካብ 6ይቲ ሰዓት ጀሚሩ ክሳዕ 9ይቲ ሰዓት ከዓ ብዘሎ ምድሪ ጸልመተ። እዚ እግዚኣብሔር ገጹ ክኽውለሉ ከሎ ኢና ንርኢ። ብ9ይቲ ሰዓት የሱስ "ኤሎሄ ኤሎሄ ላማ ሰበቅታኒ?" ኢሉ ብዓብዪ ድምፂ ጨርሐ። እዚ ከዓ "ኣምላኸይ ኣምላኸይ ንምንታይ ሓደግካኒ?" ማለት እዩ። ካብቶም ኣብኡ ደው ዝበሉ ሰሚዖም "እዝስ ንኤልያስ ይጽውዖ ኣሎ" በሉ። ሓደ ኻባታቶም ጎይዩ ሰፍነግ ኣልዒሉ መጺጽ መሊኡ ብዘንጊ ገይሩ ኣስተዮ። ካልኦት ድማ "ኤልያስ መጺኡ ዘድሕኖ እንተኾይኑ እስከ ክንርኢ ኢና፣ ሕደግዎ" በለ። የሱስ ከም ብሓድሽ ብዓብዪ ድምፂ ጨርሐ፣ ነፍሱ ድማ ወፀት። ከምቲ ዮሃንስ ዝበልናዮ "ተፈጸመ" ምስ በለ ነፍሱ ወፅያ። ተፈጸመ። ነፍሱ ወፀት። እንሆ መጋረጃ ቤት መቕደስ ካብ ላዕሊ ክሳዕ ታሕቲ ኣብ ክልተ ተተርተረ። መጋረጃ ቤት መቕደስ ዝትርተር ዘሎ እቲ መስዋዕቲ ብቑዕ ኮይኑ ቅድሚ እግዚኣብሔር ስለ ዝተረኽበ ካብ ሎሚ ንኔው ናብ ቅድስተ ቅዱሳን ንምእታው ደገ ተኸፊትልኩም ኣሎ ማለት እዩ። እዚ ድሮ ከም እተፈጸመ ምስክር እዩ። እዚ መጋረጃ እዚ ምስ ተቐደደ እንታይ ድዩ ኢልዎ ዕብራውያን? በቲ ብደሙ ዝቐደሰልና ሓድሽን ህያውን መንገዲ፣ በቲ ብስግኡ ዝቐደሰልና ሓድሽን ህያውን መንገዲ ብደም የሱስ ናብ መቕደስ ንምእታው ትብዓት ካብ ዝህልወና ኢሉ። እምበኣር ሰብ ተቢዑ ክኣቱ ክሳዕ ዝኽእል ሕጂ ድሮ ነፍሱ ምስ ወፀት መጋረጃ ቤት መቕደስ ኣብ ክልተ ክትርተር ከሎ ንርኢ። ካልእ ከ ምድሪ ኣንቀጥቀጠት፣ ኣኻውሕ ድማ ተጨደ ወይ ተጨዱ። መቓብራት ከ ተኸፍተ። ስለምንታይ? ንዓቶም ዝኸውን ዋጋ ተኸፊሉ እዩ። መቓብራት ተኸፍተ። ተኸፊቱ ጥራይ ስቕ ኢሉ ብዙሓት ደቂሶም ዝነበሩ ስጋ ቅዱሳን እውን ተንሱ። ማስ ሽዑ ኣብ መስቀል ከሎ። ስለዚ ኩሉ ኣብ መስቀል ወዲእዎ። እምበኣር ኣብ መስቀል እንታይ እንታይ ተወዲኡ? ውርደትና ተወዲኡ፣ ሓፍረትና ተወዲኡ፣ ስቓይና ተወዲኡ፣ ሕማምና ተወዲኡ፣ መርገምና ተወዲኡ። ምስ ኣምላኽ ዝነበረና ባእስን ጽልእን ሽዑ ተወዲኡ። ብስጋ ምስ ሞተ ሽዑ ተፈጸመ ኢሉ። እምበኣር ኣብ ስግኡ እዩ ጽዒንዎ ነቲ ኣበሳና። ከምቲ ኣብ ዘሌዋውያን 16 ናይቲ ህዝቢ ሓጢኣት እቲ ካህን ኣብ ልዕሊ እቲ ዲቤላን ኣብ ልዕሊ እቲ ገንሸልን፣ ኣብ ልዕሊ እቲ ገንሸልን ኣብ ልዕሊ እቲ ቤላን ምስ ተናዘዘ፣ የሱስ ግና ክልቲኡ ብሓንሳእ እዩ ዘሎ። ገንሸል ኣምላኽ ኮይኑ ኣሎ፣ ከም ዲቤላ ድማ ሓጢኣትና ዝስከም ኮይኑ ኣሎ። ከምቲ እቲ ዲቤላ ናብ ዓዛዜል ትሰዶ፣ ከምቲ ኣበሳና ምዕራብ ካብ ምብራቕ ዝርሕቕ ኣርሓቆ ማለት እዩ። ምኽንያቱ እቲ ዲቤላ ንበረኻ ትሰዶ፣ ተርሕቆ ካብቲ ማእከል ህዝቢ። እንታይ ማለት እዩ? መዝሙረ ዳዊት 103፣ ከምቲ ምብራቕ ካብ ምዕራብ ዝርሕቕ ንኣበሳና ከምኡ ኣርሒቕዎ። ናይ ዲያብሎስ እሞ ኪድ ኢልዎ፣ ኣብ መስቀል ሰቒልዎ፣ ኣረጊት ሰብ ምስናይ ትምኒቱ ኮኒንዎ። እግዚኣብሔር ተመስገነ ይኹን። ኩሉ ኣብ መስቀል እዩ ተወዲኡ። እምበኣር ብድሕሪኡ ግን ክርስቶስ ህያው እዩ። ክርስቶስ ድሕሪ ሰለስተ መዓልቲ ኣምላኽ ካብ ምዉታት ኣተንሲእዎ። ስለምንታይ? ናብ ግብሪ ሃዋርያት እንተኸድና ሞት ኣጽኒዑ ክሕዞ ስለ ዘይከኣለ፣ ኣብ ቅድሚ ኣምላኽ ድማ ኣበሳ ስለ ዘይተረኽቦ፣ ሲኦል ንኹሎም ክትሕዝ ጸኒሓ ኣብ የሱስ በጺሓ ግን ኣይከኣለትን። ምኽንያቱ ኣበሳ ዘይብሉ እዩ መጺዋ ዘሎ፣ በደል ዘይብሉ እዩ መጺዋ ዘሎ እሞ ዕጉግ ኢላ ብኹሉ ኣኼባታታ ብኹሉ ኣጻዊዳ ክትሕዞ እኳ እንተፈተነት ኣይከኣለትን፣ ኣይከኣለትን። ምዕራፍ 2 ካብ 23፣ ነቲ ምኽሪ ውዱእ፣ ከምቲ ውዱእ ምኽሪ ኣምላኽ፣ ከምቲ ናይ ጥንቲ ፍልጠቱ ኣሕሊፎም ዝሃብዎ ወሲድኩም ብኢድ እቶም ሕጊ ዘይብሎም ሰቐልኩምዎን ቀተልኩምዎን። ሞት ሒዙ ከጽንዖ ስለ ዘይከኣለ፣ እንታይ ኮይኑ ሒዙ ከጽንዖ ዘይከኣለ? ኣበሳ የብሉ፣ ኣበር የብሉ፣ ጻድቕ ቅዱስ። ምኽንያቱ እንታይ ኢልዎ? ንቅዱስካ ጥፍኣት ክርኢ ኣይትብህጎን ኢኻ ኢሉ። ቅዱስ እዩ ንሱ፣ ጥፍኣት ኣይረኣየን። ሲኦል ክትሕዞ ኣይከኣለትን። ሞት ሒዙ ከጽንዖ ስለ ዘይከኣለ ኸዓ ኣምላኽ ካብ ማእሰረ ሞት ፈቲሑ። ቅድም ባዕሉ ሞት ከጽንዖ ኣይከኣለን። ስለዚ ርእይዎ ኣምላኽ ቅዱስ ከም ዝኾነ፣ ኣበር ከም ዘይብሉ፣ ሲኦል እውን ኣብኡሲ ግደ ከም ዘይብላ ምስ ረኣየ፣ ኣምላኽ ከዓ ካብ ማእሰረ ሞት ፈቲሑ ኣተንስኦ። ዳዊት ብዛዕባኡ ይብል እሞ፣ "ንእግዚኣብሔር ኩሉ ሰዓብ ኣብ ቅድመ ይሪኦ፣ ንሱ ብየማነይ ስለ ዘሎ ኸዓ ኣየንደልህፅን እየ። ንነፍሰይ ኣብ ሲኦል ኣይትሓድጋን ኢኻ፣ ንቅዱስካ ድማ ጥፍኣት ክርኢ ኣይትብህጎን ኢኻ እሞ፣ ስለዚ ልበይ ተሓጐሰ፣ ልሳነይ ከዓ እልል በለት፣ ስጋይ እውን ብተስፋ ክሓድር እዩ። መንገዲ ህይወት ኣፍለጥቃኒ፣ ኣብ ቅድሚ ገጽካ ኸዓ ሓጎስ ከተጽግበኒ ኢኻ" ኢሉ። እዚ ብዛዕባ ትንሳኤ የሱስ ክርስቶስ ከም ተዛረበ ቁፅሪ 31 ቅድም ነዚ ርእዩ ዳዊት ብዛዕባ ትንሳኤ ክርስቶስ ነፍሱ ኣብ ሲኦል ከም ዘይትተርፍ፣ ስግኡ ኸዓ ጥፍኣት ከም ዘይርኢ ተዛረበ። እግዚኣብሔር ተመስገን ይኹን። እምበር ኩሉ ኣብ መስቀል ተፈጺሙ እዩ። ኩሉ ኣብ መስቀል ተወዲኡ እዩ። ክርስቶስ ጥፍኣት ኣይረኣየን። ድሕሪ ሰለስተ መዓልቲ ስጋ ጥፍኣት ይጅምር። ከምቲ ዮናስ ኣብ ከብዲ ዓሳ ሰለስተ መዓልትን ሰለስተ ለይትን ገይሩ ካብ ከብዲ ዓሳ ዝወፀ፣ ወዲ ሰብ ድማ ኣብ መቓብር ሰለስተ መዓልቲ ጸኒሑ። ኣልኣዛር ኣርባዕተ መዓልቲ፣ እቶም ኣብ ራእይ ዮሃንስ 11 ዘለዉ ድማ ሰለስተ መዓልትን ፈረቓን ምስ ገበሩ እዮም ተስዮም። ከም ክርስቶስ ጥፍኣት ዘይረኣየ ወላ ሓደ የለን ብዘይካ ክርስቶስ። ስለዚ ስግኡ ድማ ኣብ ጽኑዕ ሓዲሩ። እግዚኣብሔር ተመስገነ ይኹን። እምበኣር ክርስቶስ መድሓኒና እዩ። ክርስቶስ ተበጃዊና እዩ። ኩሉ ዝገበሮ ድማ ኣብ መስቀል ከሎ እዩ ተወዲኡ። ሓሶት እዩ። ኣብ ኢድ ሰይጣን ወዲቑ፣ እንደገና ከም ብሓድሽ ተወሊዱ። ሓሶት፣ ሓሶት ትምህርቲ። እኳ ደኣ ወዲ ኣምላኽ ምዃኑ ኣብቲ ዘንበብናዮ ናይ ማቴዎስ ገሊጹ ኣሎ። መቓብራት ተኸፊቱ፣ ድሓርከ እቲ ሚእቲ ሓለቓ ድማ ብሓቂ ዝስ ወዲ ኣምላኽ ኢሉ ኸዓ መስኪሩ። ቁፅሪ 52። መቓብራት እውን ተኸፍቱ፣ ብዙሓት ደቂሶም ዝነበሩ ስጋ ቅዱሳን ተንስኡ። ድሕሪ ትንሳኤ ካብ መቓብሮም ወፂኦም ናብታ ቅድስቲ ከተማ ኣተው። እቶም ቅዱሳን ፍሉያት ንብዙሓት ከዓ ተራእዩ። እቲ ሓለቓ ሚእቲ እቶም ንምሕላው የሱስ ምስኡ ዝነበሩን ከዓ ምንቅጥቃጥ ምድርን እቲ ዝኾነ ነገርን ምስ ረኣዩ፣ "እዚ ብሓቂ ወዲ ኣምላኽ እዩ።" ወዲ ኣምላኽ ስለ ዝበለ ስቕ ኢሎሞ፣ ወዲ ኣምላኽ ምዃኑ ከዓ መስኪሩ። ስለዚ ከም ብሓድሽ ተወሊዱ ዝበሃል ቋንቋ ስሕተት እዩ። ስሕተት። ክርስቶስ ብትንሳኤ ብኽብሪ ማዕረ ኣቦ ናብ ዙፋኑ ስለ ተመንጠለ፣ ናብ ዙፋኑ ስለ ዝደየበ እዩ እቲ ካልኣይ ልደት ኢልዎ ዘሎ። ስለዚ "ንስኻ ወደይ ኢኻ፣ ኣነ ሎሚ ወለድኩኻ" መበሊኡ ሲ ኣብ ዕብራውያን ምዕራፍ 1ን ኣብ ዕብራውያን ምዕራፍ 5ን ምስ ትንስኡን ምስ ምኽባሩን ኣተሓሒዙ እዩ ተዛሪብዎ ዘሎ። እምበር ንሱ ብሓቂ ወዲ ኣምላኽ እዩ። ኣብ ሮሜ ምዕራፍ 1 ቁፅሪ 4 ወዲ ኣምላኽ ምዃኑ ድማ ብመንፈስ ቅድስና ተጋህደ እዩ ዝብል። ወዲ ኣምላኽ ምዃኑ እዩ ዝብል ዘሎ እምበር ኮይኑ ኣይኮነን ዝብል ዘሎ። ንሱ ወዲ ኣምላኽ እዩ። ኣብ ምድሪ ወዲ ኣምላኽ፣ ክስቀል ከሎ ወዲ ኣምላኽ፣ ኣብ መቓብር ወዲ ኣምላኽ፣ ምስ ተንስአ ወዲ ኣምላኽ፣ ኩሉ ሳዕ ወዲ ኣምላኽ። ስሕተት ትምህርትታት ካብ ኢትዮጵያ ዝፍኖ፣ ካብ ካልእ ዓድታት ዝፍኖ ትምህርትታት እናሰማዕኩም ከይትስሕቱ የጠንቅቐኩም ኣለኹ። እግዚኣብሔር ተመስገን ይኹን። እምበር እዚ ዘንበብክዎ ኣስተውዒልኩምሉ ክትኮኑ ተስፋ ይገብር። እግዚኣብሔር ተመስገን ይኹን። ወዲ ኣምላኽ ምዃኑ መስኪሩ። ኣብ ሮሜ እምበኣር እቲ ዝበልኩኹም ከንብቦ። ሮሜ ምዕራፍ 1 ቁፅሪ 4 እዚ ቃል እዚ ተዛሪብዎ ኣሎ። ቁፅሪ 3 ብዛዕባ ወዱ ብስጋ ካብ ዘርኢ ዳዊት እተወልደ። እዚ ብስጋ እዩ። ቁፅሪ 4 ኸ? ንሱ ኢየሱስ ክርስቶስ ጎይታና ካብ ምዉታት ብምትንሳኡ፣ ካብ ምዉታት ብምትንሳኡ ሲ ብመንፈስ ቅድስና፣ መንፈስ ቅዱስ ማለት እዩ፣ ወዲ ኣምላኽ ምዃኑ ብሓይሊ እተጋህደ። ቅድም ወዲ ኣምላኽ፣ ሕጂ ወዲ ኣምላኽ። እግዚኣብሔር ይመስገን። ስለዚ ኣስተውዒልኩሞ ክትኮኑ ተስፋ ይገብር። እዚ ኣብ ዕብራውያን 5ይ ምዕራፍ ዘሎ ኣንቢበ ናብ ጸሎት ክሰግር እየ። ሕሙማት ክጽሊ እየ። ተዳለው። ምዕራፍ 5 ሲ "ንስኻ ወደይ ኢኻ፣ ኣነ ሎሚ ወለድኩኻ" ዝበለስ ምስ ክብረቱ ምስ ምዕራጉ ተተሓሓዘ እዩ። ምዕራፍ 5 ቁፅሪ 5፣ ከምኡውን እቲ ንስኻ ወደይ ኢኻ ኣነ ወለድኩኻ ዝበሎ ኣኽበሮ እምበር ክርስቶስ ባዕሉ ሊቀ ካህናት ምእንቲ ክኸውን ኢሉ ርእሱ ኣየኽበረን። ዳዊት ሲ ኣብ መዝሙር ዳዊት ምዕራፍ 2 ንስኻ ወደይ ኢኻ ኣነ ሎሚ ወለድኩኻ ዝበሎ ብዛዕባ ሰሎሙን ወዱ ንግስነት ምስ ተቐበለ ማዕረ ኣቦኡ ምስ ኮነ ተዛረቦ ቃል እዩ። ኣነ ሎሚ ወለድኩኻ ማለት ሲ ብስጋ ተወለደሉ መዓልቲ ጥራይ ኣይኮነን። እንታይ ደኣ ወዱ ኣብ ስልጣን ዝመፀሉ ሰዓት እዩ። ስለዚ ኣብዚ ይብል ኣሎ፣ ከምኡውን እቲ ንስኻ ወደይ ኢኻ ኣነ ወለድኩኻ ዝበሎ ቃል ኣኽበሮ እምበር ክርስቶስ ባዕሉ ሊቀ ካህናት ምእንቲ ክኸውን ኢሉ ርእሱ ኣየኽበረን። ናብ ሰማይ ምስ ዓረገ እዩ ሊቀ ካህናት ተሸይሙ። ኣብ ካልእ ስፍራ ድማ ንስኻ ከም መዓርግ መልከ ጼዴቅ ንዘለኣለም ካህን ኢኻ ከም ዝብል ይብለና። ስለዚ እግዚኣብሔር ይመስገን፣ በርሂልኩም ክኸውን ተስፋ ይገብር። ኩሉ እዩ ኣብ መስቀል ተፈጺሙ፣ ተፈጸመ ምስ በለ ብድሕሪኡ ስለ ሓጢኣት ዝኸውን ተወሳኺ ነገር ድሕሪ ሞቱ የለን። ከም ኩሉ ዝሞተ ተቐቢሩ ብሳልሰይቲ መዓልቲ ኸዓ ተንሲኡ። እምበኣር ንጸሊ። እግዚኣብሔር ተመስገነ ይኹን። ኩሉ ተፈጺሙ እዩ። እዚ እንተ ኣሚንኩም ክትፍወሱ ኢኹም። ኣብቲ ዝሕመኩም ኢድኩም ኣንብሩ። ጎይታይን ኣምላኸይን በዛ ሰዓት እዚኣ ንዓኻ ኣሚኖም ኣብቲ ዝሕሞም ስፍራ፣ ኣብቲ ዘጨንቖም ርእሲ፣ ኣብቲ ኣካላቶም እግዚኣብሔር ኣቦ ዘይቲ ሽምካ ጸዊዖም ስም የሱስ ኣብ ልዕሊ ኩሉ ስልጣን ኣለዎ ኢሎም ዝኣመኑ ሕጂ ሕማሞም ዘበለ ብየሱስ ክቕንጠጥ፣ ብየሱስ ካብ ኣጋንንቲ ብጥንቆላ ብድግምቲ እግዚኣብሔር ብጨርቂ ብስእሊ እግዚኣብሔር ብስሞም ተደግመ፣ ብጸጉሮም ተደግመ፣ እግዚኣብሔር ኣቦ ብዝተፈላለየ ሕማማት ዝመጾም ንዘመናት ዝሰረተ ብየሱስ ካብ ህይወቶም ክንቀል፣ ብየሱስ ክሓርር፣ ብየሱስ ክምንቆስ እጽሊ ኣለኹ። ብስም የሱስ ኣብ ስግኦም፣ ኣብ ደሞም፣ ኣብ ዓጽሞም፣ ኣብ ሓሳባቶም፣ ኣብ ርእሶም ዘሎ ኩሉ መርገም ብየሱስ ይሰበር። ነጸላ ከም ዝቕንጠጥ ይቀንጠጥ፣ ቀሻም ከም ዝነድድ ይንደድ። ብስም የሱስ ክርስቶስ ተፈወሱ። ኣሜን። ክብሪ ንኣምላኽ ይኹን። ተንስኡ፣ ዘይትገብርዎ ግበሩ። ዝወድሓንኩም። ኣሜን።